ኢየሱስ ጎይታ እዩ። ስም እግዚኣብሔር ይባረኽ። ዓዲ ሰላም ድዩ? ሕጂ ቅልል ኢሉኒ ኣሎ። ኢየሱስ ክብሪ ይውሰዶ። ኢየሱስ ጎይታ እዩ። እስኪ ሰላም በሎ፣ እንቋዕ ደሓን መጻኻ ናብ ቤት ሰላም፣ ናብ ቤት እግዚኣብሔር። ሃሌሉያ። እዚ ቤት ኣምላኽ እዩ በሎ። ሃሌሉያ። ሰይ፣ ሽም እግዚኣብሔር ይባረኽ። ኢየሱስ ክርስቶስ ህያው እዩ። ኣብ መንጎና ስለ ዘሎ ስሙ ይባረኽ። ንኣምላኽ ክብሪ ሃብዎ እሞ ኣብ ዘለኹሞ ተቐመጡ። ሃሌሉያ። ሃሌሉያ። ስም እግዚኣብሔር ይባረኽ። ኣዝዩ ደስ ኢሉኒ ኣሎ ሎማዓንቲ። ንምንታይ መሲልኩም? ብዙሕ ዓመታት ብምጥማይ፣ ብምጽጋብ፣ ብሓጎስ፣ ብደስታ ምሳይ ዝግልገሉ፣ ዘገልግሉ ዝነበሩ ኣሕዋተይ ኣብዚ ቅድመይ ይሪኦም ኣለኹ። በዓል ጆሲ፣ በዓል ሳሚ፣ በዓል ዳኒ። ስም እግዚኣብሔር ይባረኽ። ኢየሱስ ጎይታ እዩ። ሎሚ ተለዊጡ፣ ቴንዳ ፈሲሱ፣ ቴንዳ ገልቢጥዎ ንፋስ ገለ የለን። ኣብ ዝተመቻቸአ ስፍራ ኣምጺና ኣሎ እግዚኣብሔር። ስም እግዚኣብሔር ይባረኽ። ብኡ ንሓልፍ ግዲ ስለ ዝነበረ የሕሊፍና እግዚኣብሔር። ኣምላኽ መራሒና እዩ። ኣሜን። ኣብዚ በጺሕና ኣለና። ኣቤኔዘር እስኪ በሉ። ኣብዚ በጺሐ ኣለኹ እስኪ በሉ። ስም እግዚኣብሔር ይባረኽ። ቤት ኣምላኽ ቤት ሰላም እዩ። ኣሜን። ደስ ይብለና ኣብ ቤት እግዚኣብሔር ስለ ዝመጻና። ንምንታይ መሲልኩም? ብዙሓት ሰባት ኣብ ከንቱነት ተዋፊሮም ኣለዉ በዛ ሰዓት እዚኣ። ኣምላኽ ኣብ ዘይከብረሉ ስፍራ ኣለዉ። ኣምላኽ ደስ ኣብ ዘይብሎ፣ ኣምላኽ ፎእ ኣብ ዝብሎ ስፍራታት ኣለዉ። ኣምላኽ ዘይሰምሮ ቆጸራታት ድማ ገይሮም ኣለዉ። ኣነን ንስኻን ዝተቖጻርናዮ ኣብ ቤት እግዚኣብሔር እዩ። ኣነን ንስኻን ዝሓሰብናዮ ናብቲ ደንበ እግዚኣብሔር ክንመጽእ እዩ። ስለዚ ኣብ ሰማይ ዓቢ ደስታ ስለ ዝኾነ ኣብዚ ኸኣ ደስታ ኣሎ። ኣሜን። ንኣምላኽ ክብሪ ሃብዎ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ኢየሱስ ጎይታ እዩ። በእዳውና ሒዙ ዘሳግረና ኣምላኽ ስሙ ይባረኽ። ደስ ዝብል መንፈስ ኣብ መንጎና ኣሎ። በእውነት ጎይታ ይባረኽኩም መዘምራን፣ ብጣዕሚ ደስ ኢልና። ኣነ ክሰብኽ እውን ደስ ኣይበለንን ሎማዓንቲ። በቃ ስቕ ኢለ ክዝምር እውን ደስ ኣይበለንን። ስቕ ኢለ እቲ መዝሙር ክሰምዖ ጥራይ። ክንደይ ደስ ዘብል ቅብኣት እዩ፣ ክንደይ ደስ ዘብል ድምፂ እዩ። ስም እግዚኣብሔር ይባረኽ። እግረ መንገደይ ክነግረኩም፣ ካብዚ ቤት እዚ፣ ካብዚ ከተማ እዚ፣ ካብዛ ቤተ ክርስቲያን እዚኣ ኣይኮነን ነዛ ከተማ እዚኣ፣ ንመላእ ኣሜሪካ ዘገልግሉ ኣገልገልቲ ክትስዮም። እንታይ ኢሉ በሉኒ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክብሪ ይውሰዶ። ትዳለዉ ዶ ኣለኹም? ኣሕዋተይ፣ ኣነ ክነግረኩም፣ ካብዚ እየ ዝብለኩም ዘለኹ። ኣይትጸበዩ። ካብዚ ሲ ዝትስኡ ሰባት ኣለዉ። በቃ ናይ ኳየርና መዝሙር በቃ ሓንሳብ ምውጻእ ተጀሚሩ ግደፍዎ፣ ኮንቲኒዩ እዩ ዝኸውን። ኢየሱስ ጎይታ እዩ። ሕጂ ናይ ካልእ መዝሙር እናደገምና ኣይንነብርን፣ ናትና ክፈልቕ እዩ ካብዚ። ኣለኹም ዶ? ካብዚ ዝፈልቕ ነገር ኣሎ። ኣሜን። ካብዚ ዝትስኡ ወንጌላውያን ኣለዉ። ካብዚ ዝትስኡ ፓስተራት ኣለዉ። ካብዚ ዝትስኡ ነቢያት እውን ኣለዉ። ንመላእ ኣሜሪካ፣ ንመላእ ኣሜሪካ ጥራይ ዘይኮነሲ ናብ ምድርና ናብ ካልእ ስፍራታትን ዝኸዱ ሰባት ኣለዉ። ኣይትገርሁ፣ ብስጋ ዘለዉ ከይመስለኩም። ዝትስኡ ስለ ዘለዉ ንምትሳእ ተዳሎ በልዎ ኣብ ጎንኹም ዘሎ። ንምትሳእ ተዳሎ። ስቕ ኢልካ መጻእን ከያድን ኣይትኹን። ከም በዓል ዕላማ ምጻእ ናብ ቤት እግዚኣብሔር፣ ከም በዓል ዕላማ ጸሊ፣ ከም በዓል ዕላማ ጹም፣ ከም በዓል ዕላማ ኣንብብ፣ ከም በዓል ዕላማ ተማሃር፣ ከም በዓል ዕላማ ተዓጠቕ። ምኽንያቱ እግዚኣብሔር ኣምላኽ ዘተስኦ ሰብ ንስኻ ስለ ዝኾንካ። እውይ ሰዓት ኣኺሉ፣ እውይ፣ ኖ። ከም በዓል ዕላማ ጸሊ፣ ከም በዓል ዕላማ ኣምልኽ፣ ከም በዓል ዕላማ ድማ ተዳሎ። ምኽንያቱ እግዚኣብሔር ጨው ምድሪ ክገብረካ ስለ ዝኾነ፣ ብርሃን ዓለም ክገብረካ ስለ ዝኾነ፣ ንብዙሃት ናይ ክርስቶስ ሽቶ ተብጽሕ ሰባት ክትከውን ስለ ዝኾንካ። ሃሌሉያ። ሃሌሉያ። ኣነ እንታይ ዝረኣየኒ መሲልኩም? እንዳኸድና ኣብ ኣሜሪካ ዘሎ ቤተክርስትያን እንዳኸድና ናይ ምንቕቓሕ፣ ናይ ፈውሲ ምኽንያት ክንከውን። ኢየሱስ ክርስቶስ ጎይታ እዩ። ናብ ስብከተይ ክሓልፍ፣ ቃል እግዚኣብሔር ክንመሃር ኢና እሞ፣ ብዙሕ ኣይክሰብኽን እየ፣ ምኽንያቱ ናይ ጸሎት ግዜ ንእሽተይ ከድልየና እዩ። መጽሓፍ ቅዱስ ዝሓዝኩም ካብ ማርቆስ ምዕራፍ 7 ሓጺር ቃል እግዚኣብሔር ክንካፈል ኢና። ሓጺር ግን ንዘመንና ምሉእ ዝኸውን ነዊሕ። ሃሌሉያ። ኢየሱስ ጎይታ እዩ። ወንጌል ማርቆስ ምዕራፍ 7 ካብ ቁጽሪ 31 ጀሚሩ ዘሎ ከንብቦ እዩ። ከም ብሓዱሽ ድማ ካብ ወሰን ምድሪ ጢሮስ ወፀ፣ ብሲዶና ገይሩ ኸዓ ብማእከል 10 ዓዲ ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ኣምጺኦም ድማ ኢዱ ከንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ ኣጻብዑ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከዮ። ናብ ሰማይ ቁርሕ ኢሉ ኣተንፊሱ ኸዓ ኤፋታ በሎ። እዚ ተኸፈት ማለት እዩ። ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ። ኣቕኒዑ እውን ተዛረበ። ንሓደ እኳ ከይነግሩ ኣምሪሩ ኣዘዞም። ንሳቶም ግና ብመጠንቲ ዝኸልከሎም ኣዝዮም ኣውረዩ። ንሳቶም ከዓ ንሱ ንኹሉ ጽቡቕ ገበሮ፣ ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበረ እናበሉ ብዘይ ልክዕ ተገረሙ። ብዘይ ልክዕ ተገረሙ በሉ። ኢየሱስ መገረም ይበሉ። ኢየሱስ መገረም ይበሉ። ኢየሱስ ህያው እዩ። ኣሜን። ብዘይ ልክዕ እቲ ህዝቢ እንታይ ክገብር ጀሚሩ? ክግረም ጀሚሩ። ምኽንያቱ ዘገርም ኢየሱስ ኣብ መንጎኦም ስለ ዘሎ። እዛ መዓልቲ እዚኣ ዝተባረኸት መዓልቲ እያ። ብፍላይ ድማ ነዚ ሰብ እዚ ናይ እግዚኣብሔር ዕለት ዝመጻትሉ ሰዓት እያ። ናይ እግዚኣብሔር ቆጸራ ዝመጻትሉ ግዜ እያ። ኢየሱስ ህያው እዩ። ንስኻ ኣብዚ ዘለኻ ናይ እግዚኣብሔር ቆጸራ ምዃኑ ክተስተውዕል ክትጅምር ኢኻ። ብኣጋጣሚ ሰብ ዓዲምካ፣ ሰብ ንዓይልካ ዘይኮነ፣ ወይ ድማ ሰዓት ናይ ፕሮግራም ኣኺሉ ዘይኮነ፣ ናይ ሰማያት ቆጸራ ስለ ዝኾነ ኣብዚ ቤት ዘለኻ። ምኽንያቱ ካብዚ ቤት ዝተላዕለ ኢየሱስ ኣብ መንጎና ስለ ዘሎ፣ ሰቲኻ ክትልምልም ስለ ዝኾንካ። ስለዚ ነዚ ሰብ እዚ ሰማያዊ ቆጸራ ኮይኑሉ። እዛ መዓልቲ እዚኣ ፍልይ ዝበለት መዓልቲ እያ። ከም ትማሊ ኣይኮነ፣ ከም ቅድሚ ትማሊ ኣይኮነ፣ ከም ብዝሕቲ ጸማምን ዓባስን ኮይኑ ዝመላለሶ ዝነበረ ግዜ ኣይኮነትን። እዛ መዓልቲ እዚኣ ፍልይቲ መዓልቲ እያ። በቃ ፍልይቲ መዓልቲ፣ ንሱን ኢየሱስን ዝተራኸቡላ መዓልቲ፣ ብርኽቲ መዓልቲ እያ። ሃሌሉያ። ከምቶም ካልእ ዝተፈለየ ሕማም ዘለዎም ብእዛኑ ወረ ኢየሱስ ሰምዓሉ ዕድል እውን የብሉን እዚ ሰብ እዚ። ወሬኻ ሰሚዐ መፅየ ክብሎ ዝብለሉ ኣፍ እውን የብሉን። ኣይሰምዕን እዩ፣ ኣይዛረብን እዩ፣ እንታይ ይግበር ኣሎ ኣይፈልጥን እዩ። ካብ ኩሉ ዝተፈለየ ኣዝዩ ምስኪን ሰብ እዩ። ኢየሱስ ግና ናበይ ከም ዝመፅእ ይፈልጥ እዩ። ኣሜን እስኪ በል። ማይ ዶ ክትበኒ? ማይ ሃበኒ። ኢየሱስ ግና ኣድራሻ ዘይጋገ ጎይታ እዩ። ሃሌሉያ። ብኣድራሻ ናብታ ከተማ ክኣቱ ጀሚሩ። እንታይ ከም ዝኸውን ይፈልጥ ኢየሱስ። ንኢየሱስ ሓደ ጋሻ ነገር ኣይኮነን እዩ። እንታይ ይመጽእ ኣሎ፣ እንታይ ይኸውን ኣሎ፣ እንታይ ክግበር ዝፈልጥ ጎይታ ስለ ዝኾነ ትኽ ኢሉ ናብታ ከተማ መጺኡ። ሃሌሉያ። ኢየሱስና ጎይታ እዩ። ክብሪ ንኢየሱስ ይኹን። ክብሪ ንጎይታ ይኹን። ዋይ ገሲመ ዶ? ተጋይሽካ ኣነ ጋሻ ይፈቱን እየ። ብሽም ኢየሱስ፣ እዚ ገዛ እዩ። ኣሜን። ክብሪ ንኢየሱስ ይኹን። እዚ ሰብ እዚ እምበኣር እንታይ ኮይኑ ናይ ሰማይ ቆጸራ መጺዎ። ኢየሱስ ናብ ከተሞ መጺኡ። ኢየሱስ ናብ ዓዱ መጺኡ። ኢየሱስ ናብ ቁሸቱ መጺኡ። ኢየሱስ ናብ ኣድራሹ መጺኡ። መጺኡ ንሳቶም ድማ ናይ ምስማዕን ናይ ምርኣይን ዕድል ዘለዎም ሰባት ዘለዉ፣ እዚ ናብ ከተማና ኣትዩ ዘሎ ንዝጨንቆ ነገር የለን። ስለዚ ሎሚ መዓልትኻ እዩ ንዓናይ። እንደ ሳይን ላንጉጅ ገይሮም ተተዛሪቦም እምበር እንድሰምዕ ንዓና ኢሎሞ እንድሰምዕ ኣይኮነን። ክትመውት ኢኻ እንተኢሎሞ እውን ኣይሰምዕን። ሎሚ ከጽድፈካ እያ ዝወስደካ ዘለኹ ተትብልዎ እውን ኣይሰምዕን እዩ። እዚ ኣይዛረብን እዩ፣ ኣይሰምዕን እዩ። ባቃ ስቕ ኢሎም ኣምጺኦም ኣለዉ። እዚ ሰብኣይ ዝመጽእዎ ዘሎ ኢየሱስ ናይ ሰላም ንጉስ እዩ፣ ናይ ጥዕና ንጉስ እዩ፣ ናይ ምድሓን ንጉስ እዩ። ርእሲ ኩሎም ነገስታት እዩ። ኣብ ልዕሊ ኩሉ ዝነግስ፣ ኣብ ዓባስ በሎ፣ ኣብ ጸማም በሎ፣ ኣብ ቆራይ በሎ፣ ኣብ ሃንካስ በሎ፣ ኣብ ሙቱን በሎ ዝነግስ ጎይታ እዩ። ልዕሊኡ ዝስመ የለን። ልዕል ዝበለ ስም ስለ ዘለዎ፣ ንሱ ስሙ እንተጸዊዕካ ኢሎም ድማ ከምኡ እዩ። ስለዚ መጺኡ ዘሎ ሰብኣይ ኣብ ውሑስ ስፍራ እዩ ዘሎ። ሕጂ ኣብ ቤት እግዚኣብሔር እዩ ዘሎ። ኣብ ቤት የሱስ እዩ ዘሎ። የሱስ ኣብ ዝተረኽቦ ስፍራ እዩ ዘሎ። ደስ ዝበለኒ ነገር ክነግረኩም። ደስ ዝበለኒ ነገር። ምስ ኣምጽሉስ የሱስ፣ "ካልእ መዓልቲ ምጽኡ" ኣይበለን። "ቅድም ዶ ክጸውም፣ ቅድም ዶ ክጽሊ፣ ካልእ መዓልቲ ዶ ክተምጽለይ?" ኣይበለን። ናብ የሱስ ምስ ኣምጽኦ ቀዳማይ ዝኾነ ነገር የሱስ ተቐቢልዎ። ተቐቢልዎ እስኪ በሉ። ተቐቢልዎ በሉ። ንዓኻ ዝኸውን ስፍራ ኣብ ልቢ ኣምላኽ ኣሎ። ንዓኻ ዝኸውን ስፍራ ኣብ ቤት ኣምላኽ ኣሎ። ንዓኻ ዝኸውን ቦታ ኣለዎ እግዚኣብሔር። ተመለስ ኣይብለካን እዩ። ጸኒሕካ ምጻእ ኣይብለካን እዩ። ቅድሚ ኢልካ ምጻእ ኣይብለካን እዩ። እንተመጺኻ ይቕበለካ። ኢየሱስ ክርስቶስ ጎይታ እዩ። ክብሪ ሃብዎ ነዚ ጎይታ እዚ። ሃሌሉያ። ተቐቢልዎ። ሃሌሉያ። ተቐቢሉ፣ ንዓኻ ዝኸውን ፈውሲ ድማ ኣለኒ ኢሉ። ነቶም ናብኡ ዝመፁ ዝቕበል ጎይታ እዩ። ሃሌሉያ። ነቶም ዝፅውዕዎ ዝቕበል ጎይታ እዩ። ነቶም ዝደልይዎ ዝቕበል ጎይታ እዩ። ኣይ ኢየሱስ ከም ካልኦት ኣይኮነን። ኢየሱስ ንበይኑ እዩ። ፍሉይ ኢየሱስ እዩ። ክብሪ ንየሱስ ይኹን። ሓደ ነገር ክነግረኩም፣ ድሕሪ ሕጂ እስኪ ከይደ ክሪኦም ዝብሉ ሰባት ኣብዚ ክተርፉ እዮም። ኣይ ኢየሱስ ጎይታ እዩ። ኣሜን ኣይትብሉን ዲኹም? እስኪ ብፅሕ ኢለ ክመፅእ ክሪኦም እየ፣ እስኪ እንታይ እዮም ዘም ጴንጤ? ማግኔቲክ ፓወር ኣሎ ኣብ ቤቱ ከንብሮም ንዘለኣለም። ክዕዘብ ኢለ መፅኤሲ ኖ ኣብኡ ምንባር ይሕሸኒ ኢለ። ክሪኦም ኢለ መፅኤሲ ኣብኡ ምንባር ይሕሸኒ ኢለ። ክሪኦም ኢለ ተኸድኩሲ ገለ ነገር ግን ዝማርኸካ ኣሎ። ሃሌሉያ። ኦ፣ እቲ ዝማርኽ ፍቕሪ እግዚኣብሔር እዩ። ሃሌሉያ። ፍቕሩ ምስ ጠዓመ ዘይሰቲ ዘይልምልም ድማ የለን። ኣብዚ ኣፍ ደገ ምስ መፁ ኣብዚ ክተርፉ እዮም። ሃሌሉያ። ስለዚ ጎይታ እንታይ ገይሩ? ምስ መፀ ተቐቢሉ። ካልኣይ እንታይ ገይሩ መሲልኩም? ካልኣይ ድማ ንበይኑ ወሲድዎ ይብለና። ንበይኑ እስኪ በሉ። ንበይኑ በሉ። ቁፅሪ 2 ንበይኑ ወሲድዎ። ጎይታ ንበይንኻ እዩ ዝደልየካ። ናይ ጅምላ ኣምላኽ የለን። ናይ ሓባር ኣምላኽ የለን። ናይ ገለ ጉጅለ ኣምላኽ የለን። ኣምላኽን ንስኻን ብውልቅኹም ኢኹም እትፋለጡ። ምድሓኑ እውን እንተኾነ ብውልቂ እዩ። ምድሓን ውርሻ ኣይኮነን። ኣቦኻ ስለ ዝደሓነ ድሒንካ ማለት ኣይኮነን። ኣቦኻ ስለ ዘገልገለ ኣገልጊልካ ድሒንካ ኣብ ኣምላኽ ድማ ተቐባልነት ረኺብካ ማለት ኣይኮነን። ምድሓን ናይ ውልቂ እዩ። ንጎይታ ምቕባል ብውልቂ እዩ። ንጎይታ ምእማን ብውልቂ እዩ። ብውልቅኻ ትፈልጦ፣ ብውልቅኻ ትስዕቦ፣ ብውልቅኻ ድማ ኣብ ቅድሚኡ ትቐርብ። ስለዚ ንበይኑ ክፈልዮ ጀሚሩ፣ ንበይኑ ክወስዶ ጀሚሩ። ካብ ሃባብላ እየ ናብ በረኻ ክወስዳ እየ፣ ኣብኡ ድማ ንልባ ክዛረብ እየ። ኣምላኽ ፈልዩ ዝዛረበኩም ሰባት ኣብ መንጎና ኣለኹም። ዝጅምረሉ ድማ ሎማዓንቲ እዩ። ንዘመንኩም ምሉእ ዝኸውን ሕሹኽ ዝብለኩም ድምፂ ሎማዓንቲ ክኸውን እዩ። ኣነስ በዚ በረኻ እዚ ንምንታይ እየ ዝሓልፍ? እንታይ ዘይምቻእ መንገዲ? ከኸባብላ እየ ናብ በረኻ ክወስዳ እየ። እንታይ እንታ ዘይጠመኒ በረኻ በረኻ? እወ፣ መጠረሽታ ግና ንልብኺ ክዛረብ እየ። ንልብኺ እንተተዛሪበዮ ንዘለኣለም ድማ ኣብ ቤተይ ትነብርሉ ሓይሊ ክኾነኪ እዩ። ዝሰማዕኻዮ ሓይሊ ዝኾነካ። ማይ ጋድ። ክብሪ ኣሎ ኣብዚ፣ ኣሜን። ክብሪ ኣሎ ኣብ መንጎና፣ ኣሜን። ዝሰማዕኻዮ ሓይሊ ዝኾነካ፣ ቃል እግዚኣብሔር ሰሚዕኻ ሓይሊ ክኾነካ እዩ። ድምፂ እግዚኣብሔር ሰሚዕኻ ሓይሊ ክኾነካ እዩ። ድምፂ ኣምላኽ ሰሚዕኻ ሓይሊ ክኾነካ እዩ። እግዚኣብሔር ኣብ ውሻጠ ክዛረበካ እዩ። ንበይንኻ ክዛረበካ እዩ። ክትፀውም ምስ ጀመርካ፣ ክትዛረቦ ምስ ጀመርካ፣ ክትፅውዖ ምስ ጀመርካ፣ ኣርእስታት ኣብ ቅድሚ ክተምፅእ ምስ ጀመርካ፣ እግዚኣብሔር ንልብኻ ክዛረቦ እዩ። ኦ፣ እቲ በረኻ ንኣምላኽ ምቹእ ስለ ዝኾነ፣ ኣብ በረኻ ትሪኦ ነገር የለን፣ ዝስሕበካ ነገር የለን፣ ትፅውዖ ነገር የለን፣ ትዕልሎ ነገር የለን። ንስኻን ኣምላኽን ትራኸበሉ ስፍራ ስለ ዝኾነ፣ ኣብኡ እግዚኣብሔር ወደይ ይብለካ፣ ጓለይ ይብለካ። ስለዚ ሰብዚ ንበይኑ ምስ ኣምላኽ ዝራኸበሉ ግዜ ኮይኑሉ፣ ንበይኑ ወሲድዎ እዩ ዝብለና። ኣንቢብኩሞ ደለኹም? ንበይኑ እዩ ዝብል። ፈልዩ ናይ ግርግር፣ ዕግርግር ኣምላኽ የለን። በይንኻ ዘይትፈልጦ ኣብ ጉባኤ ክትፈልጦ ኣይትኽእልን ኢኻ። ኢየሱስ ጎይታ፣ ኣሜን። በይንኻ ኣብ ምውካል ዘይተለማመድካ ኣብዚ ኣይኮነልካን እዩ። ንበይንኻ ሕሹኽ በሎ። Have time with God። ኣሜን ዶ? ኣሕዋተይ፣ ኣዚኹም the busiest person ምኾኑ ኣብ መኪናኹም ናብ ስራሕ ክትከዱ ክንደይ ደቂቕ ትዝውሩ? ኣነ 40 ደቂቕ እየ ዝዝውር። 40 ደቂቕ ክዝውር ከለኹ፣ ውይ፣ የሱስ 40 መዓልትን ጾይሙን ጸልዩን እየ ዝብል። ኣታ ዝርሕ ስራሕኻ፣ ኡፍ፣ 40 መዓልቲ። ክንደይ ደቂቕ ትዝውሩ? እኹል እኳ እዩ እሱ። ሜምቦስ ቱርዳባንያ፣ በሬ፣ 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 በሬ። ኦ፣ መዝሙር ተመጺልኩም ከዓ መዝሙር። ኣሜን። ይከኣል እስኪ በሉ። ንበይንኹም ኣብ ገጽኩም፣ ኣብ ቤትኩም፣ ኣብ ውሻጠኹም ሕሹኽ ክትብሉ፣ ክትዛረቡ፣ ምስ ኣምላኽ ክትዕልሉ፣ ከም ፍቕረኛታት ምስ እግዚኣብሔር ክትዛረቡ እግዚኣብሔር ይደሊ። ስለ ነዚ ሰብዚ እንታይ ገይርዎ? ንበይኑ ፈልዩ፣ ኣብ በይኑ ገይሩ ክዛረቦ፣ ኣብ በይኑ ንሱ ዝፈልጦ፣ ንሱ ዝሰምዖ ቋንቋ ኣለዎ። ጎይታ ንመንፈስካ፣ ንልብኻ ዝዛረብ ጎይታ ስለ ዝኾነ፣ ንበይኑ ገይሩ ክፍውሶ፣ ንበይኑ ገይሩ ከስምዖ፣ ንበይኑ ገይሩ ድማ ልሳኑ ከም ዝኽፈት ዝገበረ ኣምላኽ እዩ። እዚ ኣምላኽ እዚ ህያው ሕጂ ድማ ንበይንኺ እዩ ዝደልየኪ። ንበይንኻ እዩ ዝደልየካ። ንገሩለይ እስኪ፣ ንበይንኻ እዩ ዝደልየካ በልዎ። ኢየሱስ ጎይታ እዩ። ንበይኑ። ንምንታይ ኢና ከምኡ ንገብር መሲልኩም? እግዚኣብሔር ናይ ውልቂ ኣምላኽ ጥራይ እዩ ኢልና ከይንድምድሞ። እሱ ጥራይ ኣይኮነን፣ ከም ሰብ ዕላማ ኢና ንገብሮ ንሱ። በይንኻ ተዛረቦ። ኣሜን ዶ? ሙሴ ናይ እግዚኣብሔር ሰብ በይኑ ኣብ በረኻ እግዚኣብሔር ከለማምዶ ምስ ጀመረ፣ በይኑ ኣብ በረኻ ክዛረቦ ምስ ጀመረ፣ ንሓንሳብ ቆጥቋጥ ዝነድድ ቆጥቋጥ የርእዮ፣ ንሓንሳብ ኣባጊዕ የትሮ ሓሙ የርእዮ፣ ንሓንሳብ ገለ ገብሮ፣ ንበይኑ ክዛረቦ፣ ንበይኑ ትሬን ክገብሮ፣ ንበይኑ ድማ ክዕልሞ ምስ ጀመረ፣ ድሓር ኣብ ቤት ፈርዖን ከይዱሲ ኣይሓፍርን እዩ። ምኽንያቱ ኣብ በረኻ ዝፈልጦ ኣምላኽ ስለ ዘለዎ፣ ናይ ሞገስ ኣምላኽ ምስኡ ስለ ዝኾነ፣ ናይ ሓይሊ ኣምላኽ ምስኡ ስለ ዝኾነ፣ ስለ ዝፈልጦ፣ ኣሜን ዶ? ብነብሱ ስለ ዝፈልጥ፣ ቅብኣት ኣምላኽ ኣብ ልዕሊ ከም ዘሎ ስለ ዝፈልጥ፣ ንጉስ ሆ ክብሎ ከሎ፣ ኖ፣ ኣምላኽ ምስኡ ከም ዘሎ ይፈልጥ እዩ። ኣሜን ዶ? ወንጉስ ናይ እግዚኣብሔር ትእዛዝ እንተዘይገበርካ፣ ወፈርዖን ናይ እግዚኣብሔር ሓሳብ እንተዘይሰዓብካ፣ ዝኸውን ነገር ኣሎ። እቲ ዝኸውን ድማ ንስኻ ኣይትኽእሎን ኢኻ፣ ምድርኻ ግብፂ ድማ ኣይትኽእሎን እያ። ስለዚ ህዝበይ ከገልግለኒ ልቐቆ ብለካ ኣሎ። ተለቐካዮ ጽቡቕ፣ ኣይለቐካዮ ግና ዝኸውን ነገር ኣሎ። ሙሴ መን ኢኻ ንስኻ? ኣነ ሙሴ በሃል። ኣብ በረኻ እግዚኣብሔር ዝዓለመኒ፣ ኣብ በረኻ እግዚኣብሔር በሊሕ ዝገበረኒ፣ ኣብ በረኻ እግዚኣብሔር ዘለማመደኒ፣ ናይ እግዚኣብሔር ድምፂ ሰሚዐ ህዝቡ ሓራ ክገብር ድማ ዝመጻኹ ሰብ እየ። በዓል ዕላማ እየ። ብዙሕ ግዜ ወሲደለ፣ ኣጽርየ ሰሚዐ ንኣምላኽ፣ ኣጽርየ ተረዲኤ ንኣምላኽ። ሕጂ ግና እቲ ዝኸውን ነግረካ ኣለኹ፣ ልቐቆ ህዝበይ ከገልግል። ሙሴ ከም ሰብ ዕላማ፣ ከም በዓል ዕላማ እዩ። በይኑ ዝጽሊ፣ በይኑ ድማ ዝዳሎ፣ በይኑ ናይ እግዚኣብሔር ሓሳብ ዝስዕብ ዝነበረ። ስለ በይንኹም ክትጽሊ ከለኹም ከም ሰብ ዕላማ እግዚኣብሔር ክደልየካ እዩ። ኣሜን ዶ? ኦ ሃሌሉያ! ናይ እግዚኣብሔር ሰዓት ምስ መጸ፣ እቲ ዝተዳለወ፣ እቲ ዝተዓጠቐ፣ እቲ ምስ ኣምላኽ ዝቐነየ ሰብ ንሱ እዩ ዝስእ። ሃሌሉያ! ኢየሱስ ጎይታ እዩ። ሓይሉ ዋላ ዜሮ ይኹን እሞ፣ ዋላ ተሓቢኡ ዝኣቱ ዝወፅእ ይኹን እሞ፣ ሕሹኽ ዝብል ንኣምላኽ ተኾይኑ፣ ናይ እግዚኣብሔር ሰዓት ይመጽእ ምኸም። ኣታ ሓያል ጅግና ጊዴዎን። መን እዩ ሓያል ጅግና? ንስኻ እምበር። ኣብ ውሻጠ እኮ እንታይ ከም ዝበልካኒ እፈልጥ እየ። ኣብ ውሻጠ ሕሹኽ ዝበልካኒ እኮ እፈልጥ እየ። ኣብ ውሻጠ፣ እዚ እንታይ እዩ? ስርናይ ድዩ? ስርናይ ክትወቅዕ ከለኻ፣ ክትዘብጥ ከለኻ ሲ ብልብኻ እንታይ ትብለኒ ከም ዝነበርካ እኮ ይፈልጥ እየ። ሰዓት መጺኡ ኣሎ። ነቶም በይኖም ንኣምላኽ ምዝራብ ዝተለማመዱ ናይ እግዚኣብሔር ድምፂ መጺሎም። ኣንታ ሓያል ጅግና፣ ተስእ፣ ህዝበይ ሓራ ክትገብር ኢኻ። ኣነ ርእሰይ ዝሕባእ፣ እወ፣ ተሓቢእኻ እንታይ ትገብር ነርካ? ትጽውዓኒ እንዲኻ ነርካ። ጸዊዕኻኒ መጺአ ኣለኹ፣ ህዝበይ ሓራ ክገብር እየ። የሱስ ንበይኑ ክፈልዮ ጀሚሩ። በይኑ፣ በይኑ። ናይ ጉጅለ ሰብ ኣይትኹን። ጉጅለ ጽቡቕ እዩ። ብሕብረት ምጽላይ ጽቡቕ እዩ። ብሕብረት ምኻድ ጽቡቕ እዩ። መጀመርታ ግና ብውልቅኻ ኢኻ ትፈልጦ ንኣምላኽ። ብውልቅኻ ኢኻ ሰንስ ትገብሮ። ብውልቅኻ ኢኻ ብደስታ ትሕጎስ። ብውልቅኻ ኢኻ ብጎይታ ትሕጎስ። ብውልቅኻ ኢኻ ንኣምላኽ ትፈልጦ። ኣብቲ መዝገብ ህይወት ናይ ግሩፕ ኤ፣ ግሩፕ ቢ የለን። ብውልቅኻ እዩ ዘሎ በቃ። ኢየሱስ ጎይታ እዩ። በይኑ ፈልዩ፣ ፈልዩ። ሃሌሉያ። ብኢየሱስ ስም ሎሚ ናይ ጸሎት ሓይልኹም ይተሃደስ። ናይ ኣምልኾ ሓይልኹም ይተሃደስ። በይንኹም ንኣምላኽ ሕሹኽ ምባል ተለማመዱ። ንኣምላኽ ምጽዋዕ ተለማመዱ። ብኢየሱስ ስም ሓይልኹም ከም ንስሪ ይተሃደስ። ብውልቂ። ካብኡ ቀጺሉ ከምዚ ኢልዎ። ብጣዕሚ ዝገርመኩም ከምዚ ኢልዎ ሽዑ። ኣእዛኑ ተንክዩ ይብለና። ልሳኑ ተንክዩ ይብለና። ድሓር ከምዚ ኢልዎ፣ ኤፋታ! እስኪ ኤፋታ በሉ። ኤፋታ እስኪ በሉ። ዝኸውን ነገር ኣሎ። ኤፋታ በሉ። ኤፋታ በሉ። ኤፋታ በሉ። ተኸፈት ማለት እዩ። ብዘይ ኢየሱስ ተኸፈት ክብል ዝኽእል ኣካል የለን። እዚ ታራ ዘረባ ኣይኮነን። ታራ ዘረባ ኣይኮነን። እዚ ታራ ድምፂ ኣይኮነን። እዚ ናይ ኢየሱስ ልዕልና እዩ ዝነግረና ዘሎ። ናይ ኢየሱስ ልዕልና እዩ። ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ፣ ኩሉ ብርኪ ብስም ኢየሱስ መታን ክንብርከኽ፣ ኩሉ ልሳን ንኽብሪ እግዚኣብሔር ኣቦ ኢሉ ኢየሱስ ጎይታ ምዃኑ መታን ክእመን ናይ ስልጣን ዘረባ እዩ ዝዛረብ ዘሎ። ኣቦ፣ በጃኻ ኣእዛኑ ፈውሶ፣ በጃኻ ልሳኑ ፈውሶ፣ ምስኪናይ ዘመኑ ሙሉእ ዘይተዛረበ እዩ። ተኸፈት! ናይ የሱስ ዘረባ እዚ እዩ። ስልጣን ዘለዎ ጎይታ እዩ። ኣሜን ዶ? ኣብ ልዕሊ ማዕበል ስልጣን ኣለዎ፣ ኣብ ልዕሊ ሕማም ስልጣን ኣለዎ፣ ኣብ ልዕሊ ሞት ስልጣን ኣለዎ፣ ኣብ ልዕሊ ንፋሳት ስልጣን ኣለዎ፣ ኣብ ልዕሊ ጉዳያት ስልጣን ኣለዎ፣ ኣብ ዝተዓጽወ ስልጣን ኣለዎ። ተኸፈት! ኣስብኹን እንዶ በጃኹም። ተኸፈት እስኪ በሉ። ተኸፈት እስኪ በሉ። ኣነ እኮ እግዚኣብሔር ተዛሪብኒ እየ ዝዛረብ ዘለኹ። እንታይ ክዛረብ ምስ በልኮ ንጎይታሲ ኤፋታ ኢልኒ። መዓት ነዊሕ ትምህርቲ ዝተዳለኹ ኣሎ፣ ከም ዝበልኩኹም ናይ ምድላው ሰብ እየ ኮይነ ዘለኹ። መዓት ነዊሕ ጎይታ ኣየናይ እዩ? ኤፋታ ኢልኒ። ኦኬ፣ ኣጀንዳታት ተቐመጡ። ሓደ መዓልቲ ግዜ መጸሎም ኸውን ሰብ። ስለዚ ድምፂ እግዚኣብሔር ናባና መፂ ኣሎ። ተኸፈት። ሕማም ዝዓፀወ ሰብ ኣሎ፣ ተኸፈት ኢሎም። ዝተዓፀወ ደገ ኣሎ፣ ተኸፈት ይሱ። ዝተሸጎረ ኣሎ፣ ተኸፈት ይሱ። ኤፋታ፣ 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 በኢየሱስ ስም ተኸፈት። ሃሌሉያ። እንታይ ተቋፂሩ ዘሎ? እንታይ ተዓፂ ዘሎ? በዚ ተኸድካ ኣይሰልጠካን፣ በዚ ተኸድካስ ሎሚ ናይ እግዚኣብሔር ድምፂ ከምዚ ኢልካ፣ ኤፋታ። ተኸፈት። ኣነ እግዚኣብሔር ኣምላኽ ካብ ቀቅድሜኻ ክወፅእ፣ ማዕፆ ኣስራ ዝሃሸምሸም ከብለ፣ መሸጎር ሓፂን ክሰብረ። እዚ ኩሉ ድማር እንታይ መሲልኩም? ኤፋታ ይበሃል። ኣይ ናይ ማዕፆ ተቐሊፍኩም ኣሕዋተይ፣ እግዚኣብሔር ከምዚ ኢልኩም፣ ኤፋታ። ኣብ ጉዳይኩም ኤፋታ፣ ኣብ ደቅኹም ኤፋታ፣ ኣብ ስራሕኩም ኤፋታ፣ ኣብ ኣገልግሎትኩም ኤፋታ፣ ኣብ ጉዳያትኩም ኤፋታ፣ ኣብ ወረቓቕትኩም ኤፋታ፣ ኣብ ሃገርኩም ኤፋታ። ድምፂ ዘለዎን እግዚኣብሔር ዕልልታ የምፃሉ። ሃሌሉያ። ሰይ። ኤፋታ ዘይብሉ ክርስትና ክስትንና እዩ። ክርስቲያን ዲኻ ክስታን ኣይበልዎ ነቲ ሰብ ኣብ ጉደሉ። ወይ ኣይሰማዕኹምን። ክርስቲያን ዲኻ ዋላስ ክስታን በሉ። ጸላኢና ክስተን። ዋይ ክስታን ኣዮ። ኖ። ክርስቲያን እስኪ በሉ። ክርስቲያን በሉ። ክብሪ ንየሱስ ይኹን። ሓደ ሓደ ግዜ እንታይ ከም ዝልጥፍልካ ኣይትፈልጥን ኢኻ። ኤፋታ ዘይብሉ ክርስትና ክርስትና ኣይኮነን። ክርስትና ማእከሉ ኤፋታ እዩ። ንምንታይ መሲልኩም? የሱስ ክርስቶስ ወዲ ኣምላኽ ምስ መጸ፣ ኣብ ቤት መቕደስ ድማ ጠጠው ምስ በለ፣ ረቡን እንድዩ፣ በቃ መምህር እንድዩ፣ ረቢ ስለ ዝኾነ እንታይ ገይሮሞ? መጽሓፍ ዘይኣምፅኦምሉ። ግንጽል ኣቢሉ እሱ መን ምዃኑ ክነግሮም ጀሚሩ። ኣሕዋተይ፣ ክርስትና የሱስ መን ምዃኑ ትዛረበሉ መድረኽ እዩ። ናትካ ወረ ክንሰማዕ ኣይመጻናን። ናይታ ሓደ ህቡብ ወረ ክንሰማዕ ኣይመጻናን። ኣብ ቤት እግዚኣብሔር ዝመጻና ኢየሱስ ዝበሃል ንጉስ ምዃኑ ዝነግረና ሰብ ጥራይ ኢና ንደሊ። ስለዚ መን ምዃኖም ክነግሮም ጀሚሩ። ንእሱራት ምፍታሕ፣ ንሕዙናት ምጽንናዕ፣ ክእውጅ ዓመት ጸጋ እግዚኣብሔር ለኣኸኒ፣ ጸዋኒ፣ ኣነ ካብ ላዕሊ ክብሎም ጀሚሩ። ክርስትና ኤፋታ እዩ። ብዝተፈላለየ ኮራኮንች ክትሓልፍ ከለኻ፣ ኣፕ ኤንድ ዳውን ክትሓልፍ ከለኻ፣ ውፃእ ውረድ ክትሓልፍ ከለኻ፣ ኣብ በረኻ ክትከውን ከለኻ፣ ዘይጥዕም ነገር ክትከውን ከለኻ፣ መወዳእታ ኤፋታ ምዃኑ ክርዳእካ ኣሎ። ኤፋታ ግና ይመጽእ ኣሎ። ሃሌሉያ። ኤፋታ ይመጽእ ኣሎ። ሃሌሉያ። ኤፋታ ይመጽእ ኣሎ። ናብ ኣድራሻኻ፣ ናብ ጉዳያትካ፣ ናብ ነገርካ ኤፋታ። ሓደ ሓደ ግዜ ጽቡቕ ኣይኮነን ኢልና ንኹሉ ክንቅበሎ። ኤፋታ ይግባኣኒ እዩ ክትብሉ ኣለኩም። ኣሜን ዶ? ኣይትቀበሎ። ኣሜን። ኣይትቀበሎ። እታ ኩሊተይ ከዓ፣ እታ ኣዝማይ፣ እታ ሕቆይ፣ እታ ቤት፣ እታ ቤት፣ እታ ዓይነይ፣ እታ ሽኮርያይ፣ በኢየሱስ ስም ድምስስ በል። ኢየሱስ ናይ ኤፋታ ጎይታ እዩ። ንምንታይ ሓሚምካ ኣይኮንኩን ዝብል ዘሎ። እዚ ምድሪ ናይ ሕማም ስፍራ እዩ። ግን ብኢየሱስ ምፍዋስ ኣሎ። ኩሎም ሕሙማት። ድኹማት፣ ኩሎም ቆራያት፣ ኩሎም ድኑሳት ናብኡ ኣምጽኡሉ ይብለና። የሱስ ድማ ንኹሎም ፈወሶም ይብለና። እቲ ናይ እግዚኣብሔር በረኸትሲ ክንሰትዮ ኣለና። ኣሜን ዶ? ገሊኦም እኳ ጽሉላት እዮም፣ ተጸሊሎም እዮም። ስለ ዝሓመምካስ ሓጢኣት ኢኻ ጌርካ ውላ። ችድ። ሓሚምካ ኣበይ ኢኻ በዲልካዮ ንእግዚኣብሔር? ኣልግስ። ረሳሕ ማይ ሰትየ ተኾንኩ። ኖ፣ ንኣምላኽ በዲልካዮ ኢኻ እምበር ሕማም ሰኢኑ። ኣልግስ ችድ፣ ዋ። ችድ እስኪ በሎ። It's not a big deal. ሓሚምካ ትፍወስ። That's it. ኣሜን ዶ? ዋ፣ ገለገለ ሕማም ናብ ጎይታ እዩ ዝእርንበካ፣ ጸገም የለን። ሰዓትካ ተኣኺሉ፣ it's not a big deal. ናብ ዝሓሸ ስፍራ እንዲኻ ትኸይድ። ኣይኮነን ድዩ? ሓሚምካ ሓጢኣት ጌርካ ኢኻ፣ ዋ፣ ኣልግስ። ኣነ ንኣምላኸይ ናይ ፕራይቬሲ፣ ኖ፣ ፕራይቬሲ ተንክፈኒ በሎ። ኣሜን ዶ? ቅሩብ ተልኩሞም ዘም ዓዲ፣ ዋ፣ ፕራይቬሲ። ኣብ ዓድና ኢና ሰላም ንበሃል ንጓል፣ I'm from different culture, you know, my country. Oh, the privacy. ኣብ መንጎኹምን ኣብ መንጎ ኣምላኽኩም ክመጽእ ከሎ ሰብ ከም ዝበሎ፣ it's privacy. እወ፣ ተጋግየ እንዴ፣ ከምዚ ኢለ፣ ሓደ ዓርከይ ሰታይ እዩ፣ ንዑ ናብ ጎይታ ከምጽኦ ኢለ፣ መስተ ጥዒመ፣ ኣይትበልዎ። ሓጢኣት ተገይርካ፣ ተነሳሕ። እንታይ ሰብ ስጋዕ ዝነግረካ ትጽበ? ነቢ መጺኡ ሓጢኣት ጌርካ ክብለካ ትጽበ? ሓጢኣት ተጌርካ ኣይትግበር ሓጢኣት። ሓጢኣት ተዳ ጌርካ ግና፣ the moment መንፈስ ቅዱስ ዝወቕሰካ፣ ኦ እግዚኣብሔር፣ ንዓኻ በደልኩ፣ ክጋገ፣ ናብዚ ነገር ክኣቱ ኣይግባኣንን እዩ። ኦ እግዚኣብሔር፣ ቤት መቕደስካ እንዲ ኣነ፣ ኦ ምሕረት ግበረለይ፣ ሓጢአ ወዲቐ፣ ሎሚ ኣጽርየኒ፣ ሕጸበኒ፣ ኦ ድላይካ በሎ ንእግዚኣብሔር። ዳዊት ናይ እግዚኣብሔር ሰብ ስጋብ ኣምላኽ መጺኡ ዝዛረቦ ሲ፣ ስቕ ኢሉ ሓቢጡ። በቲ ሓደ ጅግና ቀቲሉ። በቲ ሰበይቱ ዘሪፉ። ነቢ በቃ መጺኡ፣ ነቢ ናታን መጺኡ ክሳዕ ዝዛረቦ ስቕ ኢሉ። ዋይ። ነቢ ናብ ገዝኡ ስራሕ ዝመጽእ። ወ ንጉስ፣ ዋ ነቢ፣ ዋላ መጻ፣ ከም ቀደም ገይሩ ኢኻ ዝቕበሎ። ኣይ ዳዊት፣ ከምታ ቀደም፣ ወ ነቢ ናይ እግዚኣብሔር፣ man of God። እቶ በልዎ፣ man of God። እንታይ ኣምጺእካ? ኣብዚ ዓዲ እኮ ጉድ ተገይሩ። እንታይ ጉዱ? ሓንቲ በጊዕ ዝነበረት ሰበይቲ ሲ፣ በጊዕ ዝነበረ ሰበይቲ፣ ነታ ሓንቲ በጊዕ እኮ እዩ ሒዲጎ። ሃ? ክመውት ይግብኦ እዩ። ኣይ ንጉስ፣ ሓደ ሓደ ግዜ ኣብ ርእስኻ ከም ትፈርድ ኣይትዛረብን ኢኻ። እሞ ንስኻ እንዲኻ ኣንታ ንጉስ። ክወድቕ ጀሚሩ። እንታይ ዝብለኩም ዘለኹ መሲልኩም? ሰብ መጺኡሲ ሓጢኣትኩም ክሳዕ ዝነግረኩም ኣይትጸበዩ። ወረ ናብ ቤት እግዚኣብሔር ሲ፣ ሕጂ ኸኣ ንነስሕ ኣሕዋተይ፣ ብንፈልጦን ብዘይንፈልጦን ዝገበርናዮ። ኖ! ዘይትፈልጦ ሓጢኣት የለን መጀመርታ። መንፈስ ቅዱስ ተዘይብልካ ኣይትፈልጦን ኢኻ እንታይ ከም ዝገበርካ። መንፈስ ቅዱስ ኣብ ውሽጥኻ እንተሎ ግና ሕማቕ ዝሓሰብካሉ ሰዓት እኳ ይወቕሰካ እዩ። ሕጂ ኸኣ ንነሳሕ ብጽቡቕ ብምፍላጥ ብዘይፍላጥ ዝገበርናዮ። ኖ! ዘይትፈልጦ ሓጢኣት ኣይገበርካን ድማ ኣብ ቤት እግዚኣብሔር ክሳዕ ትመጽእሲ ኣይትጸበ። Park your car፣ ተንበርክኻ ኣብ ውሽጢ መኪናኻ ወእግዚኣብሔር በዲለ በሎ። እንታይ ትገብር ትጽበ ኣብ ቤት እግዚኣብሔር? ኣብዚ ቤት ንመጽእ ክነምልኽ ኢና ኣሕዋተይ። ናብዚ ንመጽእ ንንጉስና፣ ነቲ ምሕረተኛ፣ ነቲ ዓብዪ ክንዝምረሉ፣ ክንውድሶ፣ ደስ ኢሉና ክንከይድ ደኣ እምበር ኣብዚ ክንበኪ ኣይንመጽእን ኢና። ክንንሳሕ፣ ተነሳሕ ኣብቲ ገዛኻ፣ ተነሳሕ ኣብቲ ሓጢኣት ዝገበርካሉ ስፍራ። ናብ ኣምላኽ ተመለስ፣ ኣብቲ ዝበደልካ፣ ኣብቲ ዝወደቅካዮ ስፍራ ተመለስ። ኣብዚ ግና ንንጉስ ክንጽውዕ ኢና ንመጽእ። ኣሜን ዶ? እንታይ ዝብለኩም ዘለኹ፣ እቲ ክርስትናስ ቡልቅና እዩ። ንበይኑ ክፈልዮ ጀሚሩ። ንበይኑ ክዛረቦ ጀሚሩ። ኣብ በይንኻ ይዛረበካ እግዚኣብሔር። ስለ ናብ ቤት እግዚኣብሔር ክትመጹ ከለኹም ኣእጋርኩም ሓልዉ። ከምኡ ድዩ ዝብል? ኣብ ቤት እግዚኣብሔር ክትከይድ ከለኻ ኣእጋርካ እንታይ ግበር እዩ ዝብል? ምኽንያቱ ዶረና፣ ፌስታል፣ ገለመለ ሒዝካ ከይትመጽእ ናብዚ። ጽርግርግ ንግፍግፍ ኣቢልካ እዩ ዝምጻእ። ሓጢኣት ተሎ ኣጽሪኻ ምጻእ። በዲልካ ኣጽሪኻ ምጻእ። ወረ ድራር ጎይታ ክኸውን ከሎ ሲ ኣንቱም ኣሕዋተይ ክንፈርሕ ይግባኣና እዩ። ስእልኩም ኣይትጨልጥዎ። ዋ፣ ርእስኹም መርምሩ። ካልእ ኣርእስቲ ናብ ካልእ ኣርእስቲ ኸይነ ግን ብውልቂ እቲ ጉዳይ ኣሜን ዶ? በይኑ ፈልዩ ክዛረቦ ጀሚሩ፣ በይኑ ክፍውሶ፣ በይኑ ክመኽሮ፣ በይኑ ክዕጥቆ፣ በይኑ። ስለዚ በይንና ከም ሰብ ዕላማ ኢና ክንጓዓዝ ዝግባኣና። ኣሜን ዶ? ስለ እንታይ ኢልዎ? ኤፋታ። ኤፋታ። እምበኣር ኤፋታ ፓወርፉል ወርድ እዩ። ኤፋታ ንኹሉ ነገርካ እዩ። ኣብ ህይወትካ፣ ኣብ ሓዳርካ፣ ኣብ ደቅኻ፣ ኣብ ጉዳያትካ፣ ኣብ መንገድኻ፣ ኣብ ጉዕዞኻ፣ ኣብ ስራሕኻ፣ ኣብ ኣገልግሎትካ እግዚኣብሔር ኣምላኽ ናብ ልዕሊኻ ዝለቆ ናብቲ ዝመጽእ መድረኽ መታን ክለቀካ ኢሉ ዝዛረቦ ቃል እዩ። ኤፋታ ይበሃል ንሱ። ክብሪ ንየሱስ ይኹን። ስለዚ የሱስ ኤፋታ ክብል ከሎ እንታይ እዩ ዝገብር ዘሎ? ስልጣን ከም ዘለዎ እዩ ዝዛረብ ዘሎ። ስልጣን ዘለዎ ኣምላኽ እዩ። ተራ ሰብ ኣይኮነን። ምስ በዓል ጴጥሮስ፣ ምስ በዓል ያዕቆብ፣ ምስ በዓል ደቂ ዘብዴዎስ ገለ እንተወዓለ ከምኦም ኣይኮነን። ምስኦም ተወዓለ ከምኦም ኣይኮነን። ምስኦም ይውዓል ደኣ እምበር እንታይ ክገብር፣ እንታይ ክምህር ዘለዎ፣ እንታይ ክዛረብ ዘሎ፣ እንታይ ዘለኣለማዊ ሓሳብ ከስንቖ ዘለዎ እዩ ደኣ እምበር ምስኦም ዘሎ ከምኦም ግን ኣይኮነን። ሓደ ግዜ ተገሪሞም እኮ ማዕበል ከስጥም ገለገለ ምስ ጀመረሲ፣ እዛ ሰዓት እዚኣ ጸላኢተይ ኮይና ኣላ። እቲ ማዕበል ከምዚ ክብሎ ምስ ጀመረ፣ ከጥሕሎ ምስ ጀመረ፣ ኦ ክብሉ ጀሚሮም ሲ ከምዚ ኢሉ፣ የሱስ ወዲ ኣምላኽ ተሲኡ ነቲ ባሕሪ፣ ነቲ ማዕበል ገርሆ፣ ጸጥ ድማ ኣበሎ ይብለና። ኣሜን ዶ? ሽዑ ከምዚ ኢሎም፣ ሽዑ ንሳቶም ከምዚ ኢሎም፣ ሃ? ኣብ ልዕሊ ባሕሪ፣ ኣብ ልዕሊ ማዕበል፣ ኣብ ልዕሊ ፍጥረት ስልጣን ዘለዎ እዚ መን እዩ? ስለዚ ኢየሱስ ናይ ስልጣን ጫፍ እዩ። በቃ ብስልጣን ይዛረብ። ስለዚ ጉዳይ እንተሎ ብስልጣን ክትዛረብ ኣለካ። ኣሜን ዶ? ኤፋታ ክትብሎ ኣለካ። ኣሜን ኣሜን ዶ? ጉዳይ ከም ኣመንቲ ክርስቶስ ኢየሱስ ብስልጣን ምእታውን ምውፃእን። ኣጋንንቲ ተዋጊና ብኢየሱስ ስም ኢልካ ደንክሎ። ኣሜን ዶ? ውይ ውግእ በፂሕኒ ንዓ ጸለለ። ኖ፣ ብኢየሱስ ስም ኢልካ ስበሮ። ካብ ድቃስ ኣይተኳኹኒ፣ ኣብ ድቃ የባህረኒ። ኖ፣ ብርክ ኢልካ ብኢየሱስ ስም ካው በሎ። ብስልጣን። ኣሜን ዶ? ብስልጣን። ኣብ በበይኖም ዝተለማመዱ ናይ እግዚኣብሔር ሰራዊት ኣብዚ ክራኸቡ ምስ ጀመሩ ሓዊ እዩ ዝኸውን። ኣሜን ዶ? ሓዊ እዩ ዝኸውን ሽዑ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንየሱስ ይኹን። ናይ መጠረሽታ ሓንቲ ሓሳብ ገይረ ክውድእ፣ እግዚኣብሔር ይመስገን። ሃሌሉያ። ስልጣን ናይ የሱስ ወሰን የብሉን። ሃሌሉያ። ክብሪ ንየሱስ ይኹን። ጎይታ ይባረኽ። ናይ መጠረሽታ እንታይ እዩ? እቶም ህዝቢ ሲ እግዚኣብሔር ቃሉ ክፍጽም ስለ ዝረኣይዎ፣ ንኹሉ ጽቡቕ ክገብሮ ስለ ዝረኣዩ፣ ከምቲ ኣብ ትንቢት ዝተጻሕፈ፣ ትንቢት ኢሳያስ 35 ከድና ኣብ ገዛና ክነንብቦ ኢና። ኣብኡ ዘሎ የሱስ ክርስቶስ ብስጋ ምስ ተገልጸ ናብ ግሁድ ዘምጾ፣ ሕሙማት ከም ዘሕወየ፣ ዕውራት ከም ዘሕወየ፣ ሓንካሳት ከም ዘሕወየ፣ ኩሉ በቃ እቲ ተስፋ ኣብ ብሉይ ኪዳን ኮይኑ ዝነበረሲ ኣብቲ ናይ የሱስ ክርስቶስ ኣገልግሎት ከም ዝተፈጸመ ይነግረና። ስለዚ እግዚኣብሔር ቃሉ ክፍጽም ምስ ረኣይዎሲ እቶም ሰባትሲ ዓብይ ምግራም ድማ ተገረሙ ይብለና። ሎሚ እግዚኣብሔር ድንቂ ነገር ክገብር እሞ ኩሉ ሰብ ድማ ክግረም እዩ። ኣሜን ዶ ጉዳዩ? ኩሉ ሰብ ዝግረመሉ ናይ እግዚኣብሔር ጉዳይ፣ ናይ እግዚኣብሔር ስራሕ፣ ናይ እግዚኣብሔር ኢድ ንርእየሉ ዓመት እዩ እዚ ዓመት እዚ። ኣብ ውልቅኻ ይኹን፣ ብጉባኤ ደረጃ ይኹን፣ ብሃገር ደረጃ ይኹን፣ ብከተማ ደረጃ ይኹን፣ እግዚኣብሔር ዓብዪ ነገር ግብሪ ክገብር እሞ ኩሉ ሰብ ድማ እግዚኣብሔር ቃሉ ከም ዝገብር ፈሊጡ ደስ ኢልዎ ብዓብዪ ምግራም ክግረም እዩ። ብዓብዪ ምግራም ድማ ንኣምላኽ ከምልኾ እዩ። ሃሌሉያ። ኣብ ቤት እግዚኣብሔር ናይ ምግራም ስፍራ ኣሎ። ሃሌሉያ። ኣብ ስሙ ሓይሊ ስለ ዘሎ፣ ኣብ ስሙ ግርማ ስለ ዘሎ፣ ኣብ ስሙ ተኣምራት ስለ ዘሎ፣ ስም የሱስ ከም ካልኦት ኣስማት ከም ዘይኮነ ዓለም ክትፈልጥ እያ። ሃሌሉያ። ኢየሱስ ጎይታ እዩ። ስም የሱስ ከም ካልኦት ስም ኣይኮነን። ስም የሱስ ንበይኑ እዩ። ኣሜን ዶ? ክብሪ ንየሱስ ይኹን። ኣብ ልዕሊ ሓደ ጉዳይ ዝኾነ ስም ጸውዕ፣ ዝኾነ ናይ መልኣኽ ስም ጸውዕ፣ ዝኾነ ናይ ጻድቕ ስም ጸውዕ፣ ዝኾነ ዓቢ ሰብ ጸውዕ። ኦ፣ እቲ ጉዳይ መንፈሳዊ እዩ። ኢየሱስ ጥራይ ስለ ዝፈትሖ ኣይፍታሕን እዩ። ግዜ ምስ መጸ ግና ብኢየሱስ ስም ምስ በልካዮ ናይ ሰማይ ቆጸራ ይኸውን እሞ ገመድ ዘበለ ብንጠስ፣ ስም የሱስ ድማ ንዘለኣለም ይኸብር። ከም ስም የሱስ ዝበለ የለን። ኣብ ስሙ ናይ ምድሓን ሓይሊ ኣሎ። ኢየሱስ ልዕሊ ኩሉ እዩ። ኣብ ልዕሊ ኩሉ ልዕል ዝበለ ጎይታ እዩ። ኢየሱስ ጎይታ እዩ። ክብሪ ሃቦ ንኣምላኽ። ካብ ዘለኹም ተስኡ። እግዚኣብሔር ይመስገን። ሃሌሉያ። ኤፋታ።